ትፈልጥ ዲኻ ሓበሻ ካብ ማራ ምሕጻብ ከም ዝጨነው ኣብ ታሕቲ? በጅቡቲ በኩል አድርጌ ኤርትራ በመሄድ ከኦነግ ሸኔ ጋር ተቀላቀልኩ። የሞተ ሬሳ ነበረ በአጠገባችን። ይሄ ሬሳ እንብላ አልኳቸው። ከመይ ኣለኹም? ክቡራትን መጺኦም ጌና ሚዛንኩም ዘይተፈለጠ ዘሎን መሓዙተይን ኣሕዋተይ። እንታይ ኣሎ? ንስኺ ዶ ትጽብቒ ወይስ መረብ ትጽብቒ? ዓወት ዝበሃል ፐርሰን ግን ኣብ ሓቂ ዘየለ ሰብ ነቲ ሓቂ ክነግረና። ኣዚኻ ዕዋላ ከም ዝነበርካ ሰባት ይዛረቡ እዮም። ከም መርኣያይ ኣነ ና ሓጎስ ዝኖ መዘንግዕ ኣድናቒ እየ። ሰላም ሰላም ክቡራት ተኸታተልትና፣ ከመይ ጸኒሕኩም ኣለኹም? ሕጂ ንዓኹም ዝኾን ፍልይ ዝበለ መደብ ሒዝና መጺና ኣለና። መስሐቕና መምሀሪ ክኾን ዝኽእል መደብ ሓቢርና ንኽንሪኦ፣ ንኽንስሕቐሉ፣ ንኽንመሃረሉን ተስፋ ይገብር። ብዝበለጸ ደሞኒ ሓገዝኩም ድጋፍኩምን ኣይፈለየና። ናብ ፕሮግራም። ዕንቁ ገዚኡ ተተመጺኡ ሰብኣይኪ ሕጉስ። ኣይ፣ ኣንቲ ድኻ። ድኻ። ሕማቕ። ኣቲ ኸንቱ። ሰነፍ። ኣይነግሮን እዩ። ነቲ ጎንኻ ዘሎ እንታይ ይስምዓካ ኣሎ በሎ። እንታይ ይስምዓካ ኣሎ? ኣይተረዳኣንን። ሓንቲ እንታይ ክስምዓና? ድገመሉ፣ እንታይ ይስምዓካ ኣሎ በሎ። እንታይ ይስምዓካ ኣሎ ብለካ ኣሎ ፕሮፌሰር። እንታይ ይስምዓካ ኣሎ? ምስዚ ቃል ይሰማማዕ ድዩ ስምዒትካ በሎ። ምስዚ ቃል ይሰማማዕ ድዩ ስምዒትካ? እንተ ዘይሰማማዕ ኮይኑ በሎ። ኣየ። ምስ ስምዒትካ በሎ። ስርዓት ኣትሕዞ ሕጂ በሎ። ኣነ ዶ? ምለሶ ናብ ቦትኡ በሎ። ምላጥ ሙዝ። ምላጥ ሙዝ። ታደሞ ኣለኹ እያ። ሜላት ምዑዝ የብለኹ። እስከ ችግር የኪ። እኸደ ዳሕና ኽዲ። ዓይነት ነገረኛ ሰባት እዮም ላውዚ ዝመፁ ንሓው። እታ ክልቲኦም ሞይቶም። ኣታ ክልቲኦም ሞይቶም። ኣታ ክልቲ ጎይቶኦም። ኣቤት ኒኦም ኣብዚ። ኣታ እታ ፅቡቅ ገራ ኣታ ክልቲ ጎይቶም። ኣታ ክልቲ ጎይቶም። በቃ፣ በቃ። ኣበይ ነረ? ባታ ታወለ ደስ ባለ። ስቆም። ስም ናይ በላሸና። ኣበይ ነረ ሰብኣይ ወደዚ? ኣይ፣ መን ስምካ? ኣታ ክልቲ ጎይቶም። ማታ ክልቲ ጎይቶም እኮ ይውዶ ኸኣ ነለ። ሰብኣይ ተገሲሮ እዚ ሞይቶም ክትብሎም። ብደንብ ጌርካ ደንብ። ንዕማ ዓልሊ። ንዕማ ዓልሊ። ንዕማ፣ ንዕማ ዓሊ። ኣቲ ስም እኮ ይፅውዕ ኣሎ። ሃሞ እኮ እዮም ኢለ። ቅርሺ በዚሑ መሐከሚ ስነይ። ቀሺ እኮ እዩ፣ ቀሺ በሪሁ። ረሃብ ሰናይ እኮ እዩ። ወይ፣ ቀሺ። ኣታ ኣቡ ድዩ? ቀሺ በሪሁ ናሁ ሰናይ። ቀሺ በሪሁ ናሁ ሰናይ። ዋይ፣ ዋይ፣ ታወ። ቀሺ በሪሁ ናሁ ሰናይ እዩ። ኣብዚ ተጋጌ፣ እዚኣ ጥራሕ ተጋጌ። በቃ፣ ድሕር ሳዕዜትና። ሕርር በላ። ኣታ ስም የጽውዕ ኣለኹ። ሕርር በላ። ኣታ ሕሩይ በላ። ሕሩይ በላ እያ። ሕሩይ በላ እያ። ሕሩይ በላ እኒኻ ኣለኻ። ኣበይ እኒኻ? ታማ ኾንኻ ማ እዩ ሕሩይ በላ ይብለካ ኣለኹ። ሕርር በል ትብለኒ ኣለኻ። በል፣ በል፣ ንሕና እሺ። ሰለስተ ነይሮም፣ ሓደ ጻዕዳ፣ ሓደ ዓረብ፣ ሓደ ሓበሻ። እሺ። ሕጂ ተረዲኹምኒ? ናብ ሓደ መልኣኽ ከይዶም ደድሌቶም ክነግሩ ማለት እዩ። እሺ። ሕጂ እንታይ ኢኻ ትደሊ ኢልዎ እቲ መልኣኽ ነቲ ጻዕዳ? እሺ። ኣነ ስማርት ክኾን ርእሰይ ገለ ኢልዎ። በቃ ስማርት ገይረካ ኣለኹ ኢሉ ሰዲድዎ። እሺ። ነቲ ዓረብ ከ እንታይ ኢኻ ትደሊ ንስኻ ከ ኢልዎ። ኣነ ዘጭ ኢለ ኮፍ ኢለ ክበልዕ ደልየ ኢልዎ። እሺ። ንስኻ እውን ኮፍ ኢልካ ብላዕ ኪድ ኢልዎ። እቲ ሓበሻ ከ እንታይ ኢልዎ? ምስኦም እየ መፅየ ኢልዎ። ለጥሽዋዬ ወይ ኣነ ጉደዬ፣ ለጥሽዋዬ ወይ ኣነ ጉደዬ፣ ለጥሽታ ወይ ከሓሲኺ ድንግል ዘይኮንክ እየ ኢልኪ፣ ሕዚ እውን ድንግል እየ፣ ገና ቆልዓ እኮ እየ፣ ሕደግ እንደ ትጉዳሜ፣ ኣበይ ደኣ ኣሎ ትደሜ? ትደም ደኣ ኣሎ። ደም ለጊሰ እኮ እየ፣ መጺኡ ተጸበየ። ተጸበየ ኣሎ። መዓዝ ኢኺ ለጊስክየይ? ንመን ኢኺ ለጊስክየይ? ንመን? ተነጊረካ ደኣ፣ ከናድደካ እዩ። ዳሕና ንገረኒ። ኣብርሃ ጎረቤትና እዩ ዝወሰደኒ። መን ኪድ ኢሉኪ? እንዳ ጎረቤት ግዛዕ ዳ ደሊኹ ለብደሽ ኢሉኒ። ኢለዮ ኣቤት ድፍእ ኣቢሉ ኣደቂሱኒ። ውነይ ጠፊኡኒ። የጥፍእ ክግዛዕ። ወይ ኣነ ዝረኽቦ እየ፣ ወይ ኣነ ዝረኽቦ እየ። ኣደቂሱ እንታይ ገይሩኪ? በል እስቲ ንገርኒ። ንገርኒ፣ ቀልጢፍ ንገርኒ። ኣደቂ ሰቢሉ ምስ ኣገደመኒ። ብድሕሪኡ ዘይዝክርን ልበይ ሰተት ኢሉኒ። ሰተት፣ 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 ሰተት። ወይለይ ከደግመለ የላ። ሰተት፣ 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 ተተት፣ ተተት። ዋይ፣ ዋይ፣ ጓልዛ ሰተት። ጽባሕ ሶኒ ዕለት 8 ወርሒ 4፣ ግርደት ፀሓይ ከጋጥም እዩ። ወርሒ ብመንጎ ምድርን ብመንጎ ፀሓይን ክትሓልፍ እያ። ዓለም ክትፅልምት እያ። መወዳእታ ዓለም ፅባሕ እዩ። ሶኒ በቃ ናይ መወዳእታ እያ። ገለታት፣ ገለታት፣ ገለታት እናበሉ። ግን ከዓ እኮ እዞም ኣዲስ ኣበባ ኢትዮጵያ ዘለና 2016 ኢና ዘለና። ያ ጀማዓት ኬር። እወ። ናይ በይንኹም እያ ትኸውን። ገጠር እግሪ ሓፃር ፀጉሪ ዓንጃል ወዲ ዓርኪ በትሪ ቅንፍዝ ጠባይ ተወርዋሪ ሲንግል ኣሪኩም ሰሚዐ። ብመርዓተይ ተገሪመ፣ ዕድለይ ኮይኑ ተቐዲመ፣ ሰብ ይሕወስ ኣነ ሓሚመ፣ ይሓልፎ ኣለኹ ደሪረ። ኣኸ፣ ኣኸይ፣ ዘለኽዮ ሓብርኒ፣ ኣይትርሓቒ ግጠምኒ፣ ኣይትርሓቒ ግጠምኒ፣ ሓሊኡ ባቲ ንበርዮ። እንታይ እስከ ነዋሕቲ ነሕብየኩም ኢና ገለ ተበልኩስ፣ ኣነ እኮ ሜትሮን ክንድዝን እየ፣ ኣነ እኮ ሜትሮን ክንድዝን እየ ገለ። በቃ፣ no personality, no nothing else ገለ ቁሩብ። ሓር ከዓ ካባኹም ሕልፍ ዝበሉ ኸ። ዝገርመኒ ኸ ኣብዚኣ መዓር ሓባን ከለና ኸ ያው you're so egotistic። ካብቶም ነዋሕቲ ትነውሑ ገሊኹም። Part of the group ብምዃነይ መጠን፣ ይቕሬታ ክሓትት እደሊ። ብሽም ኩሎም እቶም ሓፀርቲ ዘኽብሮምን ዘፍቅሮምን ሰባትን እቶም ናይ ይግባይ ስርሒ ዝበሉንን። By the way፣ ናይ ቁመት ነገር ወሳኒ እዩ። ብጣዕሚ እዩ ወሳኒ። በተለይ ከም ጓል መጠን ክሪኦ ከለኹ ኣነ፣ ማለት፣ በቃ ተተኻኢሉ ተዝነውሕ ተመራፂ እዩ። ተዘይኮነ ግን ካባይ ዝሓፅረ ወዲ ኣነ ንዓይ ይመስለኒ። ካልኦት ኣጓላት ከ እንታይ ትብላ እስቲ ሓሳብክ? ባህታ፣ ባህታ። ፍቕሪ ኣይቀንዐካን። ወይለክ፣ እንታይ ኢላ፣ እንታይ ኢላ? መቸም ልኢኸካ፣ መቸም እሚንካ መፂኻ ትኾን ለካ። እንታይ ኢላትካ፣ እንታይ ኢላትካ? ለሚነያ፣ ለሚነያ፣ ወዲ ሃገረሰብ ኢላትካ። እ? ወዲ ሃገረሰብ። ወዲ ሃገረሰብ ኢላ? ንረዳዳእ። ኣሃ። ወዲ ሃገረሰብ ወርቲ ሓላል ህዝቢ። ዓዲ ኣዝመራ፣ ዓዲ መዓር ንህቢ። ዋ። ስምዒ። ወዲ ሃገረሰብ ኣነ፣ ወዲ ሃገረሰብ እንዲ ኩሉ። ወዲ ሃገረሰብ ማለት ዝበልዕ ሸጥ ኢሉ። እዋ። ዝፈትወኪ ደልካያ፣ መን ኢኻ ሓታታይ? ወዲ ሃገረሰብ እዎ፣ ወዲ ንፉዕ ሓረስታይ። ኣብ ዕረ ጸሚደ ዝሓርስ ብዕርፊ፣ ወዲ ሃገረሰብ ማለት ከይመስለኪ ጸርፊ። ወዲ ሃገረሰብ ጸሊእኺ፣ በይንኺ ከይተርፊ በላ። በዛ ዓዲ ጥልያን ከይዱ፣ ኣጋጣሚ ጋሻ እዩ ነቲ ዓዲ፣ ኣብ ሓደ ቤት መግቢ ይኣቱ። እሺ። ኣብ ሓደ ቤት መግቢ ምስ ኣተወ፣ ኣብዚ ጎኑ ሓደ ጻዕዳ ነይሩ፣ እሺ። እሱ ኸኣ በዚ ኮይኑ፣ ሽሮ ኣዚዙ፣ እቲ ጻዕዳ ኸኣ ፓስታ ኣዚዙ። ሕጂ እቲ ጻዕዳ እንታይ ይብሎ? ቦኖ ፔቲቶ። እሱ ኸኣ ግርማጼን ዓንዱ፣ መን ሽምካ ዝበሎ መሲልዎ። በሊዖም፣ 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 በሊዖም ይኸዱ። ካልኣይ መዓልቲ ኸኣ መጽእ፣ እቲ ጻዕዳ ኣብኣ፣ እሱ ኸኣ ሽርኡ። ጻዕዳ፣ ቦኖ ፔቲቶ። ትማሊ እኮ ነጊረካ፣ ግርማጼን ዓንዱ ምሽ ኢለካ። መቸም ከምዚ እንዳተባሃሉ ንዕሩኽቱ ረኽቦም ሽዑ። ሓደ ጻዕዳስ ኣሎ። ኩሉ ግዜ ቦኖ ፔቲቶ ብለኒ፣ ግርማጼን ዓንዱ ብሎ። ቦኖ ፔቲቶ፣ ግርማጼን ዓንዱ። ዋ፣ ኣንታ ፋራ፣ መን ሽምካ ኣይኮነን እኮ ኢልካ። ብሩኽ ምሳሕ ማለት እኮ እዩ። ከምዚ ንሕና ክንበልዕ ከለና ንቐደም ንብል፣ እሶም ከኣ መግቢ ክጅምሩ ከለዉሲ ቦኖ ፔቲቶ እዮም ዝብሉ። ከምኡ ማለት ድዩ? እሞ ቀዲመዮ ደሓን ከምኡ ዘይብሎ ከይደ ኢሉ እዚ ወዲ ብጉያ ከይዱ ኣብቲ ቤት መግቢ ቀዲምዎ ጸኒሑ፣ መግቡ ኣዚዙ፣ ወዮ ጻዕዳ መጽእ፣ ሓውና ቦኖ ፔቲቶ እብሎ ንጻዕዳ። ጻዕዳ ኸኣ ግርማጼን ዓንዱ። ትግርኛ ምሂርዎ። ኣይ፣ መንግስቲ፣ መንግስቲ ስዊዝ፣ ዝገለ ኣብኩም፣ ብኸብራቶም መንግስቲ ሽወደን፣ ዝገለ ኣብኩም፣ ብኸብራቶም መንግስቲ ኖርወይ፣ ንበሩልና። ሓሰር። ሓሰር መሰል። ፕሮፊት ኣቤል፣ ፓስተር፣ ነቢይ፣ ገለ ንብል ኢና። ዝተፈላለየ ዓይነት መጸውዒ ኣለኩም። ባዕልኹም ዲኹም ንነብስኹም ኣነ ሃዋርያ እየ፣ ኣነ ነቢይ እየ፣ ኣነ ፓስተር እየ ዝብሉ ወይስ ሽመት ዝዕድል ኣካል ኣሎ? ናይ ፓስተርና ናይ በተለይ ሃይማኖት ናይ ጴንጤ ሃይማኖት ተኸተልቲ ዘለዉ ማለት እዩ። በብዝሓ ኣነ ነቢይ፣ ኣነ ፓስተራት ኮይኖም ዋላ ተኸተልቲ እምነት ኮይኖም ቀስ ብቐስ ኣብቲ ህዝቢ ተፅዕኖ ካብ ምሕዳሮም ተለዓለ ቀስ ኢሉ ናይ ሰብ ንእሽተይ ሓገዝ ክረኽቡ ከለዉ ነቢይ እየ፣ እዚ ፈሊጠ እየ፣ እዚ ርእየ እየ፣ እዚ ከምዚ ኮይኑ ክመፅእ እዩ። ናይ ቀፃል ናይ ምትንባይ ባህርያት ኣለዎም። ብዙሕ ነገር ናይ ምዝራብ ባህርያት ኣለዎም። እና እዚ ሽሞት ዝህቦም ኣካል ዘሎ ኮይኑ ዘይመስለና፣ ከም ናተይ ኣስተያየት ሽሞት ዝህቦም ሰብ ኣሎ ኮይኑ ዘይኮነስ ባዕሎም ነብስኻ በቃ፣ ባዕልኻ ነብስኻ ሙሻም በቃ። ካብ ናይ እግዚኣብሔር መንገዲ ወፂኻ ከምቲ ዝብልዎ ደኣ እንድሕር ንእግዚኣብሔር ኣመንቲ ኮይኖም ካብቲ ናይ እግዚኣብሔር መንገዲ ወፂኦም ንባዕሎም ሽሞት ነብሶም ንምምጓስና ነብሶም ሓፍሓፍ ንምባል እዩ ዝመስለና ኣነ። ከም ናተይ፣ ንስኹም ከ ሓሳብኩም ግለጹ። እሺ። ዓወት ዝበሃል ፐርሰን ግን ኣብ ሓቂ ዘየለ ሰብ ነቲ ሓቂ ክነግረና። ጽናሕዳ ጽናሕ፣ ጉዳይ ኣወል እሞ ይጽናሓልና። ንሕና ጉዳይ ኢሳያስ 2024 ንላዕሊ ክኸይድ እዩ ክመውት ኢልካና። ኣነ ሕጂ ኣብ ኮፍ ኣባህላይ ከምዚ ዝነበረ ጽቡቕ ኮፍ መበሊ ገዚአ ከምዚ ኢለ ተጠሊዐ ኮፍ እብል። ኣንታ ርሙስ! ምክንያቱ ኢሳያስ 2024 ክኸይድ ኢልካኒ፣ በቃ ንዓደይ ክኣቱ ዘለኒ ገንዘብ ኣዋህሊለ፣ ንዓዲ ከእትወኒ ዝኽእል ገንዘብ ኣዋህሊለ ይጽበዮ ዘለኹ። በቃ ኣነ ንዓዲ ክኣቱ እየ። ምክንያቱ ኣንታ ናይ ኣምላኽ ሰብ፣ ኣንታ ብሩኽ ሰብ፣ ናይ ኣምላኽ ሰብ ዝተነበዮ ኢልና ኣሚንናካ ንሕና ንጽበይና ዘለና። ሕጂ ንምንታይ ጉዳይ ኣወል ተልዕለልና ኣብ መንጎ? ጉዳይ ኣወል ኣይንደልን ሕጂ። ንግስቲ ትበሃል እንድሕር ኣሊኺ ኣለኹ በልኒ። ቢኮዝ መንፈስ ቅዱስ ብዛዕባኺ ንግስቲ ትበሃል ሰብ ይዛረበኒ ኣሎ። መንፈስ ቅዱስ ክዛረበኒ እንከሎ ማሊከ ፖሪፓ ሻዳካስ ኣሊቫንታ ከሆዋ። መንፈስ ቅዱስ ሎማዓንቲ ታሪኽክን ታሪኽ ቤተሰብክን ሎማዓንቲ ቀይሮ እዩ። ታሪኽ ናትክን ታሪኽ ናይ ቤተሰብክን ሎማዓንቲ ቀይሮ እዩ። ታሪኽክን ታሪኽ ናይ ቤተሰብክን፣ ቢኮዝ ንግስቲ ክርእየኪ እንከለኹ ኣብ ብዙሕ ጭንቀት፣ ኣብ ብዙሕ ሽግር ዘለኺ ሰብ ኢኺ። ደውልለይ እግዚኣብሔር፣ ሃሌሉያ። ሎማዓንቲ ተኣምራት ገብረልኪዮ ኣብ ህይወትኪ። እግዚኣብሔር ዝገብረልኪ ሓደ ነገር ክነግረኪ እየ። ናቲ ተለኻ ሪኩዌስት። ንዓይ ሞዴለይ እዩ፣ መርኣያ እዩ ትብሎ ብፍሉይ ትዝክሮ ተዋሳኣይ እንተሃልዩካን ምኽንያትካን? ካብ ትግርኛ ተዋሳእቲ እየ ልርኢ ነይረ። ኣነ ና መዘንግዕ ኣድናቒ እየ። ነኡ ከም መርኣያይ እየ ና ሓጎስ እዚ። መቸም ንሕና ኣይንዛረብን፣ ሱቕ። ንስኺ ዶ ትጽብቒ ወይስ መረብ ጽብቕ? መረብ ብመልክዕ ድዩ? እወ፣ መልክዕ እንድዩ። እወ፣ ብመልክዕ ጽብቕቲ እያ። ንመረብ ዘለዋ ንዓኺ ዘይብልኪ እንታይ ኣሎ? ሓደ እንዲ ተፈጥሮ እንዳኾነ ሓደ ኣለዋ ንዓይ ኣለኒ። እወ እሞ? ግን ኣብቲ ጽባቐ ኸዓ ከምቲ ሕብሪ ቆርበትና ኣብቲ ጽባቐና ኸዓ በበይኑ እዩ። ቡን እንድሕር ፈሊሑ መኽባዕቲ ናይ ወረ እዩ። ሕጂ ወረ ካብ ዝኾነ ከተምጽእ ኣለካ። በልካ ስቕ ኢልካ ክውን ገለ መለ ከም መጽሓፍ ኣየንበብካ፣ ታሪኽ ናይ ዓለም ኣይትፈልጥ፣ ሕብረተሰብ ኣይትፈልጥ። ናይ ግድንሲ ዘይኮነ ምዝራብሲ፣ ዋላ ኮፍ ኢልካ ሕጂ ቡን እናሰተኻ ገለ መለ ገለ ኣርእስቲ ምጽያ ነቲ ርእስቲ ባዕላ ትፈጥሮ። ክንደይ ንሕና በይንና ኮይና ኮናን ተዋሳእቲ። ቀዳማይ ሰብኣይ ምጽእ ኢሉ በዚኣ ይርእየኒ ይምለስ፣ ይርእየኒ ይምለስ። ከም ዓባይ ሰበይቲ እኳ ይርእየኒ ይምለስ፣ ይርእየኒ ይምለስ። ኣይተመልሰን እኮ፣ የለን ከማን። ወልፊ እዎ፣ መርዘን ድዩ? ሽዑ ቡንካ እስኻ እምበኣር ከምኡ ገይሩ። እስኻ ኸዓ ትፈልጠኒ ኢኻ፣ ኖ? በርከታ ቡን ኣይደግማኻን። ኣነስ ቁንጅና 60 እኮ እያ ገይራ። ኣነስ ቁንጅና ኣይጠፍአን መስለኒ። እንሻላ ከምዚ ከማና ከሲረን ዝበር። ክተድንቕ ኣለካ ነቲ ተፍልሐ። ዋ፣ ደፍየን ዶ ጨጉርክን ገይብላን እኳ ጨጉር ኩሉ ተበታቲኹ እዩ። ጨጉርኺ ገለ መፀለል እናላ በዚ ጎኒ ክረአ ከሎ ከምዚ ናይ ጸዓዱ እዩ ትመስል። ኪፍ ትብል ሽዑ። መልሳ ኸዓ ማለት ኣቦኻ ቤራ ዝብሎም ዘትፈልጦም የለን ከም ቤራ። ኣይፈልጦም እንታይ ዝገብር እዩ። ቀደም ተላፊኒስታ እዮም ነይሮም። ዓበይቶም እያ ከዓ ኣደልታ ሰበይቲ ዕንጨይቲ እንዳሸ። ተላፊኒስታ። ወይ እዚ ተላፊኒስታ። ኣነ ዳሕራይ እንታይ፣ ሕጂ እሳ እንታይ ትደሊ ዘላ ምስካ? ናህካ ግምት እያ ትደሊ ዘላ። ትዕቅን። እወ፣ እወ፣ ሓቁ ብላ። ስም እስኪ። ዓይንኽን ግንባርክን ምዕጉርትኽን ቀሊል ድዩ? የለን እኮ ወላ ሓደ። ዘየለዎ። እሳ ኸ ግን ደስ ብላ። ምዕጉርት። በዚ ናይ ዓለም ነገር ሓሊፍና ንብል እምበር ኣለና ባይናቱም ጀበሊ። ትፈልጥ ዲኻ ሓበሻ ካብ ማራ ምሕጻብ ከም ዝጨነው ኣብ ታሕቲ? ኣብዚ ንሀለካ ገበታ ዓዘራ። መዓልቲ ዛሪበ ናብዚስ ንምንታይ ከምኡ ትብሊ ገለ ኢሎምኒ። ነቲ ናትክን ኣሲድ፣ ነቲ ናትክን ክስታይ ባዕልኽን ተባላሽዎ ስለ ዝኾንክን ጽቡቕ ጨና ብሰንኩ ኢንፌክሽን ኣምፅአ ዶክተረይ ንዓይ ከምኡ ኢላትኒ። ካብ ማራ ምሕጻብ ምሽ? እወ፣ ዶክተረይ ኢላትኒ። ከምዚ ድስቲ ኩስኩስ ተሓጽባ ዘለኽን ፍሕፍሕ ኢኽን ተብሎ፣ ከምኡ ኣይግበርን እዩ። እንድሕር ዘይትጉጥጉጦ ተኾንካ ብዙሕ ኢንፌክሽን ከማን የምጻላ ይኽእል ንዓ። ኖ፣ ኖ፣ ኣተሓጻጽባ ኣለዎ። ኣነ ቪድዮ ሰሪሐክን ኣለኹ። ኣተሓጻጽባ ናይ ክስታይና ብጣዕሚ ኣገዳሲ። ሓበሻ ካብ ማራ ምሕጻብ ኢኽን ሕማቕ ሽግራት ትረኽባ ዘለኽን። ኣነ መጀመርታ መጻኹ ሓኪም እያ ምሂራትኒ። ህይወተይ ተቐይሩ፣ ተቐይሩ፣ ተቐይሩ። በቃ፣ ላይክ፣ ኣተሓጻጽባ ጽቡቕ እንድዩ። ጽቡቕ ሓሳብ እንድዩ ሂባ ዘላ። ጽቡቕ እዩ። ግን ኣነ ከም ኣናተይስ ብተደጋጋሚ ምሕጻብ ወይ ከዓ ብተደጋጋሚ ጽሬትካ ምሕላውሲ ከም ሽግር ኣለዎ ኢለ ኣይሓስብን። ካብ ደሞ እቲ ትዛረቡ ዘላ ካብ ምንታይ ተደሪኹ ምዃኑ እንኳን ብናታ ኣተሓሳስባ ክኾን ይኽእል እንድዩ። ግን ብከም በዓል ሞያ መሰረት ጌርና ካብ ዝፈልጦ ኣነ ግን ፅሬቱ ክሕሉ ዝግብኦ ካብ ኣካላትና፣ ካብቶም ኣካላትና ሓደ ቀንዲ ፅሬቱ ክሕሉ ካብ ናይ ደቂ ኣንስትዮ ኣካላት ፅሬቱ ክሕሉ ዝግብኦ ኣካል ንሱ እዩ። ማለት ብቐሊሉ ፅሬቱ ብስነ ስርዓት ተዘይተሓልዩ ናብ ብዙሕ ነገር ከብፅሐካ ከም ዝኽእል እዩ እምበር ፅሬት በዚሕዎ ችግር ከም ዘምፅእ ኣይፈለጥኩን ነይረ። ዝሮ ዝሮ ግን ከከም ኣፍልጦና። ምሳይ ሴክስ ዝወፀ ወዲ ዋው ማራ ይዝክረኒ፣ ማራ ይዝክረኒ፣ ኣይግሸንን እዩ። ነጊረኩም እየ ከዓ እዚ ከምዚ ኢልካ ብላዕሊ ገለገለ ሰብ ክሰረኒ ኣይፈቱን እየ። ኣነ እየ ዝሰርሕ። ኣነ ብጣዕሚ ብላዕሊ ኮይነ ዓጠቕ ኣብሎ። ብላዕሊ ኮይንካ ተዘይኮይንካ ኣይውድእን እየ ኣነ። ነግረኩም እንታይ ትገብሩኒ ሕጂ? ኣነሲ ኣብ ሴክስ ብላዕሊ ኮይነ እየ ዝውድእ ብለኩም ኣሎ። እንታይ ትገብሩኒ? እንታይ ተጉድልለይ ንዓይ? ተጉድልለይ? ኣይተጉድልለይ ዲኹም? ተመለስ፣ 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 ሻምፖ ሒዝካ ተመለስ፣ ርእየካ ኣለኹ። ተመለስ፣ ሻምፖ ሒዝካ ንሽቓ ትኸይድ ዘለኻ ተመለስ፣ ርእየካ ኣለኹ። ተመለሱ። ርእየኩም ኣነ ብዙሕ ዓይኒ ዘለኒ። ትፈልጡ ህዝቢ? እዞም 1600 ናብ ዘልታይ ትገብሩና? ኣይ ወላ ሓንቲ ትገብሩኒ ኢኹም። እዋይ፣ በዓለገ ገለ ተልኪ ዋ። ንኽንኽቲ፣ ባዕልኺ ብኢዳውኪ ጌርኪ ክትበጃጅልዮ ትውዕሊ። እዘን እውይ፣ ትሕፍረካ፣ ፋ፣ እተ፣ ሃላይ ትብላ ኸዘን ባዕልኽን ንኽስታይክን ብሕጅርጅር ተብሎ ፅፋር ጌርክን ብጅልጅልጅል ኣቢልክን ነቲ ብልዕትኽን ተቑሰልክን ቆሳላት። ከምኡ ትግበሪ። ተምሃሪ ካባይ። I am a teacher ናትኪ። ኣብ ሴክስ ግን በቃ ምስ ትፈትውዮ ወዲ ፈጨጭ ክትብል ኣለኪ፣ ፈጨጭ። ብላዕሊ ዲኺ ትኾኒ፣ ብጎኒ ዲኺ ትኾኒ፣ ብገለ ዲኺ ትኾኒ፣ ብሲት ዲኺ ትብሊ፣ ፊት ዲኺ ክትብሊ፣ ንዓኺ ምልከት። ተረዲእኪ? ኣይትሕፈሪ። ብኹሉ ትበጃጅልዮ፣ ብጅልጅልጅል ተብልዮ ዘለኽን። በቲ ግጥምዮ፣ ፍንጭርቶምን ቀለበት ተብሊ ተኾስዮ መዓረይ። ያው ነጊራትኩም እያ፣ ብላዕሊ ተዘይኮይና ኣይትውድእን እያ። ያው ከቢድ እዩ። ኣቲ ናይ ጓል ስምዓ መልእኽቲ ሂባትክን ኣላ። ባዕልኽ ናይ ተበጃረጎ ሽሎ ምንጅርጅር የተብሎ። ከዛ 2002 እንደ ፈረንጆቹ፣ እንደ ኢትዮጵያ ደግሞ 1994 ኤርትራ ገባው። እስከ 2014 ፈረንጆች ማለት ነው ኤርትራ ውስጥ ቆየሁት። 2014 8ኛ ወር እድል አግኝቼ ከኦነግ ሸኔ እጅ ፈጣሪ አወጣት ኤርትራ ገባው። እስከ 2014 ፈረንጆች ማለት ነው ኤርትራ ውስጥ ቆየሁት። 2014 8ኛ ወር እድል አግኝቼ ከኦነግ ሸኔ እጅ ፈጣሪ አወጣኝና ወደ ሱዳን እንዲገባ እድል ሰጠኝ። እስከ 2018 ዓመተ ምህረት ሱዳን ውስጥ ቆየሁ። ከዛ ከ2018 ያው ብ2002 እስካብ 2014 ናይ ኦነግ ወታደር ኮይኑ ኣብ ኤርትራ ጸኒሐ እዩ ዝብል ዘሎ። ካብኡ ዕድል ረኺበ ካብ ናይ ኦነግ ወታደር ኣምሊጠ ወፅየ እዩ ዝብለና ዘሎ። እስኪ። በኋላ ደግሞ ሊቢያ ሄድኩ። ሊቢያ ውስጥ ትንሽ ሸቀልኩና አንድ 700 ዶላር አገኘሁ። ዛውያ የምትባል የሊቢያ ከተማ በመሄድ ሀይቶም የሚባል ደላላ አገኘሁት እና ለዛ ለደላላ ለሀይቶም 700 ዶላር ሰጠሁትና ሀይቶም ደግሞ ለእኛ ለ15 ሰው አንድ ትንሽ ቦቲ ሰጠን እና ማታ ባህር አስገባን። ጉዞ ጀመርን። ስንጓዝ፣ ስንጓዝ፣ ስንጓዝ አቅጣጫው ጠፋብን። በሜዲትራኒያ ሕዚ ከም ዝብሎ ዘሎ ካብ ግብፂ ቀፂሎም ጉዕዞኦም ማለት እዩ። ናብ እንትን ኣብ ሊብያ፣ ካብ ሊብያ ከብለ ይቅርታ፣ ሶሪ። ካብ ሊብያ ቀፂሎም 700 ዶላር ምስ ከፈሎ ነዚ ደላላ ሃፍቶም ዝበሃል፣ እዚ ደላላ ከዓ ምስ ባዕሉ 15 ሰባት ኮይኖም ናብ ጃልባ ኣደዩ ኣሳፊርዎም እዩ ዝብል ዘሎ። ጉዕዞ ጀሚሮም ኣብ ባሕሪ ማለት እዩ። ባህር ላይ ወደዚህና ወደዛ ስንመላለስ፣ ስንመላለስ ልክ 23 ሰዓት እንደተጓዝን የያዝነው ቤንዚን ተጨረሰ። ከዛ የኛ ቦቴ ተንሳፋ ባህር ላይ ቀረ። ከዛም በኋላ ስደተኞቹ ማልቀስ ጀመሩ፣ ተስፋ መቁረጥ ጀመሩ፣ ሽንታቸው መጠጣት ጀመሩ፣ ባህር ውሃ መጠጣት ጀመሩ። እኔ ከሻዕቢያ የተሰጠኝ ስልጠና ስለነበረ የባህር ውሃ እንደማይጠጣና ሽንት እንደማይጠጣ እኔ ሽንት ተጠቀምኩ፣ ውሃ ነው አልተጠቀምኩም፣ አልጠጣሁም እኔ። ልክ 11 ቀናችን ስንሆን ሁሉም ሰው አንድ በአንድ፣ ሁለት በሁለት፣ ሶስት በሶስት እየሞቱ ግማሽ እንታይ ይብሎ፣ ጉዕዞ ምስ ጀመሩ፣ ኣብ ጃልባ ተሳፊሮም ጉዕዞ ምስ ጀመሩ፣ ኣብ ሜዲተራንያን ባሕሪ ማለት እዩ፣ ኣቅጣጫ ጠፊእዎም መንገዲ፣ ብጣዕሚ ተቢሎም፣ መንገዲ ተመላሊሶም፣ ማለት ኣብ ምዝዋር ጸኒሖም፣ ነዊሕ ሰዓታት ምስ ጸንሑ፣ እዛ ጃልብኦም ነዳዲ ወዲኣ። ነዳዲ ወዲኣ፣ ብጣዕሚ እቶም ተሳፈርቲ ብምልኦም ተጨናኒቖም፣ ካብ ጭንቀት ተላዓለ ሽንቶም ምስታይ ጀሚሮም ብጻምእ እዩ ዝብል ዘሎ። ንሱ ግን ኣብ ኤርትራ ተዋሂቡኒ ብዝነበረ ስልጠና ሽንቲ ከም ዘይሰቲ ስለ ዝፈልጥ ሽንተይ ኣይሰተኹን እዩ ዝብል ዘሎ። እሞ እስቲ እንታይ ከም ዝገበሩ ንርኢ። ሰዎቹ ግማሻቸው ባህር ራሳቸውን በባህር እየወረወሩ አለቁ። 11 ቀን ስንሆን እኛ ሶስታችን ብቻ ቀረን ማለት ሁሉም ሰው አልቆ። አሁን አንድ የሞተ ሬሳ ነበር አጠገባችን ስተኛ የነበረው። እኔ ለሶማሌዎቹ አማከርኩት፣ ይሄ የሞተውን ሬሳ እንብላውና ህይወታቸውን ሰርቫይቨር እናርግ፣ ከሞት እናድን። ምናልባት ከላይም መርከብም ሊመጣልን ይችላል፣ ከላይ አይሮፕላንም ሊመጣልን ይችላል፣ አይታወቅም። ይሄ የአላህ ነገር ነው። ግን እኛ ያለብን ነገር መውሰድ ያለብን እርምጃ ህይወታችንን ብቻ ለማቆየት መጣር ነው አልኳቸው። እንታይ እዩ ዝብል ዘሎ? እስካብ 11 መዓልቲ ዝመልአና በብክልተ በብሓደ፣ ሓደ ሓደ እዮም ደሞ ባዕሎም ናብቲ ባሕሪ እናተወርወሩ ነብሶም እንዳጥፍኡ ሞይቶም። 11 መዓልቲ ሙሉእ ሰለስተ ሰባት ጥራይ ተሪፎም ካብዛ ጃልባ፣ ካብ 15 ሰባት ማለት እዩ። ካብኡ ነዞም ዝተረፉ ሰለስተ ሰባት ንክንተርፍ ርዳእታ እውን ክመፀና ስለ ዝኽእል ብዝተፈላለየ መንገዲ ካብቲ ሬሳ በሊዕና ነብስና ነትርፋ ነፅንሓያ እስካብ ርዳእታ ንረክብ ኢሉ ኣማኺረዮም ነቶም ሶማልያ እዩ ዝብል ዘሎ። ስለዚህ የሞተ ሬሳ ነበረ በአጠገባችን። ይሄ ሬሳ እንብላ አልኳቸው። እነሱም ተመካከሩና እሺ እንብላ አሉኝ። ከዛ ሬሳውን መብላት ጀመርን ማለት ነው። ከዛ ይሄ ሬሳ አብረን በላን። እነሱ ሬሳውን በልቶ ከሞት አልዳኑም። ጠዋት አካባቢ እነሱ ሞቶ ወደ ማታ አካባቢ ሄሊኮፕተሯ መጣችልኝና ከሞቱት መካከል እኔን አነሳችኝ በገመድ። ማልታ ሆስፒታል ወሰደችኝ። ባላገር ማልታ ሆስፒታል ማተር ደይ የምትባል ሆስፒታል አለ። በዛ የማልታ ትልቅ ሆስፒታል ነው። እዛ ሆስፒታል ውስጥ ለአንድ ወር ስታከም ቆየሁ። መጨረሻ ላይ እና በቲ ተስማዕምዖ በቲ ዘማኸሮም ሓሳብ ተቐቢሎሞ ሬሳ ምብላዕ ጀሚሮም። ሬሳ ምስ በልዑ ግን እቲ ዝበልዕዎ ከትርፎም ኣይከኣለን፣ ሞይቶም ክልቶም። ካብኡ ኣብ ምሸት ክመሻሺ ክብል ሄሊኮፕተር መፂኣ ወሲዳቶ ናብ ሕክምና ኣትያትኒ እዩ ዝብል ዘሎ። በይኑ እዩ ተሪፉና ንበይነይ ገመድ ተላኢኹ ካብዛ ጃልባ ተወሲደ እዩ ዝብል ዘሎ። እቶም ዝነበሩ እቶም ዝበልዑ ምስኡ እውን ሞይቶም ኣለዉ ማለት እዩ። በፈጣሪ ኃይል ዛሬ እዚህ ደርሻለሁ። ወጣቶች ከኔ ትምህርት መውሰድ ይኖርባቸዋል። እና ኣብዚ ሕክምና ክትትል ተገይርዎ ድሕሪ ሓደ ወርሒ፣ እስካብ ሓደ ወርሒ ሙሉእ ፀኒሐ ይብሎ ኣሎ። ካብኡ ክትትል ተገይርዎ ወጣት ካባይ ተምሃር እዩ ዘሎ። ባይዘ ካብ ትክክለኛ ታሪክ፣ ትክክለኛ ታሪክ እዩ እዚ እና ሲሉ ማት ሲሉ ተፃሓፈ ነገር ወይ ስክሪፕት ነገር ኣይኮነን። ትክክለኛ እቲ ዘሕለፍዎ እዩ ዝዛረብ ዘሎ እና ተማሃሩሉ እዩ ዝብል ዘሎ። ነብሱ ከድሕን ኢሉ ናይ ሰብ ስጋ በሊዑ ዝወፅእ ሰብ እዩ እና ያው እንታይ ኣብ ከም ቦታ ተትኾኑ ስም እሞ ክቡራት ተኸታተልትና፣ እዚ ዝነበረና ፃንሒት እዚ ይመስል። ተስፋ ይገብር ከም ተዝናነኹም፣ ከም ተማሃርኩምሉ እውን ቁም ነገር ሓዘል እውን ነይሩ እዩ። መስሓቂ እውን ነይሩ። ሓደ ሓደ እናስሓቅካ ዘምህር፣ እናስሓቀ ዘምህር እዩ ነይሩ እሞ ተዝናኒኹምሉ ትኾኑ ተስፋ ይገብር። ብቐፃሊ ብካሊእ መደብ እስካብ ንራኸብ ሰላም ፅንሑ። ሰላም ኩኑለይ ኣሕዋተይ።